ጠፊኡኒ ኣሎ፣ እንታይ ከም ዝገብር። ነብሰይ ከጥፍእ ጥራይ እየ። ና፣ ና፣ ና። እዚ ከምኡ ዝበሃልማ የለን። ሓደ ኣለኹ። እንተ ሞተ ንሱ ቀቲሉኒ ኣሎ፣ ኣነ ነብሰይ ቀቲለ ኣለኹ። ሓደ፣ በቃ፣ እዚኣ ክብለኩም መፅእ ኣለኹ። ዝገበርኩ ኩሉ ዩዝ ገይረ ናብ ኢመርጀንሲ። So, I don't know እንታይ ከም ዝበልዕ። ገንዘብ ረንት ክኸፍል ኣይከኣልኩን። ክነብር ኣይክእልን እየ ኣብዛ ዓለም። ኣነ ኖ። ጉድ በሉ ረእዩ ጉድ። ኦላ ኦላ ኮይና ኩላ እንዳበለ ናይ ሚልዮን ሃይሉ ድምፂ ዝጥዕም ቪድዮ ይዝርጋሕ ኣሎ። Yo, what's up? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መፅአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ስዕብ ዝራኒና ደስ ዝባሎ ቪድዮታት እዩ። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘስቦችኩም ላይክ ላገርኩም ጀምሩ ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብናይ ነሽነሽ ቪድዮ እስኪ ንጀምር። ጉድ በሉ ረእዩ ጉድ። ኦላ ኦላ ኮይና ኩላ እንዳበለ ናይ ሚልዮን ሃይሉ ድምፂ ዝጥዕም ቪድዮ ይዝርጋሕ ኣሎ። ሚልዮን ሃይሉ ሓዳሽ ደርፊ ውፅኣ እናበልኩም ብዙሓት እውን ትስዕስዕሉ ኣለኹም። እቲ ደርፊ እኮ ክጥዕም መዓት እዩ። እቲ ድምፂ ከዓ ልክዕ ናይ ሚልዮን ሃይሉ ይጥዕም። ግን ሚልዮን ሃይሉ እኮ ነዚ ደርፊ ደሪፋቶ። በቃ ሎሚ እዚ ኣርቲፊሻል መቀናበሪ AI። መፅእ AI በቃ ኩሉ ብኡ መቀናበሪ ኮይኑ። በቃ እዚ ሰብ፣ ሕጂ ሰብ ሓቂ እዩ ዝመስሎ። ግን በቃ ሓሶት እዩ። ልክዕ ከምቲ ናታ ድምፂ ዝጥዕም፣ ነቲ ናታ ድምፂ ኣብ ካልእ ዝደረፈቶ፣ ነቲ ከለር፣ ነቲ ሕብሪ ናቱ ናይ ድምፂ፣ ነቲ ጣዕሚ ንዕኡ ወሲዶም ሙዚቃ ኣቀናቢርካ፣ በቃ ኩሉስ ዝተቀናበረ እዩ ብሕፅር ዝበለ። በቃ ማዕረ ከምዚ እያ ዓለም ተቀይራ ዘላ። ሎምሲ፣ ሰበይትኻስ ምስ ካልእ ወዲ ደቂሳ ኢሎምስ በቃ ቪድዮ፣ ጥዑይ ቪድዮ ከምፅልካ ክእሉ። ዘይደቀሰት ከላ እኮ እዩ ኣቀናቢሮም። በቃ ኣቀናቢሮም ምስ ሰብ እንዳተሰዓዓመት ከላ ነፍቃሪትካ፣ ረእዮ ኣፍቃሪትካ ትሰዓዓማ ኣላ ኢሎም ዘእምን ስእሊ ከምፅልካ ክእሉ። ማዕረ ከምዚ እቲ ግዜ ተወንጪፉ ዘሎ። መፅሓፍ ቅዱስ እንታይ እዩ ዝብል? ከይረኣየ ዝኣምን ብፁዕ ይብል ነይሩ። ሎሚ ግን ወላ እንዳረኣኻ ክትኣምን ኣይትኽእልን፣ ወላ እንዳሰማዕኻ ከቢድ እዩ። ክትኣምን ኣይትኽእልን። እዚ ትደርፎ ዘላ እኮ ልክዕ ናታ ድምፂ እኳ ይጥዕም፣ ናይ ሚልዮን ድምፂ እኳ ይጥዕም፣ ግን በቃ ናታ ኣይኮነን። በቃ ብዙሓት ሰባት እንታይ ክትብሉ ሪኦኩም፣ ነቲ ዝተደርበየላ እምኒ፣ ደንጎላ ዝተደርበየላ ገዛ ክትሰርሖ ጀሚራ ገለ። ኖ፣ ኖ፣ ነቲ ብዛዕባ ሚልዮን ሃይሉ ክበሃል ዝቐነየ እምበር ኣቀናብራ ኣቀናብራ ኣቢሎም እንጀራ በልዑ ኣለዉ። እወ፣ እምበር እታ ደርፊ ክትጥዕም መዓት። ኦላ፣ ኦላ፣ ኮይና ኩላ ገለ ትብል። ነሽ፣ ነሽ። ሚልዮን ሃይሉ ኮይና ደሪፋቶ ዝተቐናበረ እዩ፣ ክቡራት ተዓዘብቲ። እስኪ ኣሕዋት ናይ ነሽነሽ ቪድዮ ከምቲ ዝሪኣኹም ወይ ዝመስል ብዛዕባ ሚልዮን ኣብ ቲክቶክ፣ ዝቐነየ ቪድዮታት ብዙሓት ላዘርግሕዎ ነይሮም እዮም። ኣነ እውን ብዝሓለፈ ኣምፅያ ነይረ እዛ ቪድዮ እዚኣ እና ብAI ዝተሰርሐ ቪድዮ እዩ። እስኪ ኩላትና ሓሳብና ኮመንት ላገለፅና ናፅር እስኪ ናብ ቪድዮና ኣሕዋት። ሰላም ሰላም፣ ምሳኹም ዘለኹ ሓወኹም ኮመንታተር እየ። ሕጂ ኸ ሓንቲ ኬፍ ዘለዋ ቪድዮ ሒዘልኩም መፅየ ኣለኹ። እታ ቪድዮ መርኣይዋ ናይ ሕቡሽ ኮመንት ከንብበልኩም እየ። ሎምስ ምስ ሓዊ እዩ መፂና። ኪያሮ ካብ ናይ ዕንዱ ናይ ቲዲበራ ተረዲእኒ። ለፍላፊ ክብሎ ጸኒሑ። መኖም እዩ ግን በጊዕ? ላዕለዋይ ወይስ ታሕተዋይ? ላይቭ ድዮም ኣትዮም ዘለዉ ጀምዓ? ወላሂ ኣረድእኒ። እንታይ እዩ እቲ ሓደስ ሰብ ዝመስል? ዋ፣ ሰብ እኒአ ሕጂ። ማእሙና ራግነር ዕንዶ ክምርቐካ እዩ። ቦቦ ወይ በደ ጠፊኡ ዝነበረ ማንታ ሓዊ ረኺብካ ኣሎ። ብቻ እስኪ ኣሕዋት ናይ ዕንዱ ቪድዮ ከምቲ ዝሪኣኹም ወይ ዝመስል ናፅር እስኪ ናብ ቪድዮና። ኩላ፣ ኩላ፣ ኩላ ተገዲሻ ገደ መለ ኩላ ተዛሪባ። ነሽነሽ ከማሲ፣ ዋ፣ እዚ ሰብ እዚ ኣብ ገዝኡ ኮይኑ በዚ መጻእካ ዶ ከምዚ ዶ ብድሕሪት ሰብ ኣለዉ ዶ እናበለ ፈርሕ ኣሎ። ነሽነሽ፣ ብሮ። ነሽ ሓወይ ተደርቢሽካ ማለት እዩ። ተረዲእካ? ናቲን፣ ኣነ ጣጣ እየ፣ ከምኡ ዓይነት ሰብ ኣይኮንኩን። ስለ ጽቡቕ ነገር ግን፣ ዝሓሰብካ ኣብቲ ሰማዕኽዎ ዘረባ ዝሰደዱለይ ጽቡቕ ዘረባ ተዛሪብካ ኢኻ። ተረዲእካ? ከምኡ ዝበሃል ኣነ ነዚ መንእሰይ እንጆይ ክገብሮ ገለ መለ እየ እምበር ከረዳእካ ወላ ሓንቲ ኣነ ሓንቲ ይኮንኩን። ኣምላኽ ይመስገን። ጀለስ ፈሪሓ ነይራስ። ዳነ ምህረት ምስክረ ይብለካ ኣለኹ ኣነ። እግዚኣብሔር ይመስገን። ክብሩ ዝፋሕ ሸይጣን ነፋሕ። ማንም ኤርትራ እውን ማንም ቤተሰብ ሓወይ ይኹን ዝኾነ ሰብ ንዓይ ጸላኢ ዝበሃል ከኒ ብሕማቕ ከይትሓስብዎ ከይተብልዎ። ኣነ ወላ ሓንቲ ይኮንኩን። ብፍጥር ተኣምን። በይነይ ትኸይድ ኣነ፣ ኣብ በይነይ ውዕል ሪኢኹምኒ ኢኹም። ከምኡ ኣነ፣ ከተማ ከይድ ኣነ፣ ኣብ ላይፍ ዘዝኣቱ ኣነ። ኣብ ህይወተይ ሙሉእ ከምኡ ኣነ። ከምዚ ኢልኩም ገለ መለ ከም ትሻቐሉ። ኣነ፣ ምስኦም በቃ እንጀይ ክንገብር ስለ ዘለና ኢና እምበር ካልእ ኣይኮነን። ብዘይ ሓደ ነገር ፖሊስ ክመጻካ ይኽእል እዩ። ባህ፣ ዕንዱ፣ ብቻ እስኪ ናይ ዕንዱ ቪድዮ ከም ትሪኢኹሞ እዩ። ኣነ ጽቡቕ ኣለኹ ይብለና ኣሎ። ንሕና እሱ ኢና ንደሊ፣ ኣሕዋት፣ እስኪ ንቐጽል። የለን በይንኻ ምንባር ጀሚረዮ እየ ትጥዑም። ኣበይ እሞ እኒኣ? ኣርእየና እታ በዓልቲ ሓዳር። ባሪኽዋ እንድዩ ፈጣሪ ዓለም ቤተይ ለሚዓ ኮይና ምለም። እዚኣ ዳንስ ድያ እንታይ እያ ኣሕዋት? ረኺበያ እየ ዝሓለምክዋ። እሺ፣ እንታይ ኢልካ ላ እንታይ ንለካ? እስኪ እዚ እኒሄው፣ ፍቑራት እስኪ ርኢናዮም ንመለስ ኣሕዋት። ዋ፣ ኧረ ስደድዮ፣ እንታይ ድዩ ዝገብር ኣሎ ብታሕቲ? እንዴት ትሆናለህ? ኧረ በስመ ኣብ፣ ናዚኦም ፍቕሪ ለለ ፍልይ ይብል እዩ፣ ኣሕዋት፣ እስኪ፣ ዋ። ውይ፣ ማሚ። ኡፍ፣ ኣታ ኤርምያስ፣ ኣሰንቢድካኒ። ኣቤት፣ ኣቤት። ብድሕረይ ዝሕዘኒ ሰብ ምሽ ኣይፈቱን እየ ኢለካ። ይስንብድ እየ ወደይ። ብእውነት ብድሕረኺ ገለ ሰብ ዶ ኣሎ? ኤ ኤርምያስ፣ ናይ ደሓን ዲኻ? ሳራ፣ እንታይ ተረኺቡ ደኣ? እንታይ ደኣ እዩ ዝኹሉ ለውጢ? ኣበሃህላኻ ኣይተረድኣንን። ታምር ዶ ክንሳእ? ሳራ! ሳራ! ኣቤት። እውደይ ትሙት! እዎ! በስመ ኣብ፣ እንታይ ጌራ? ያ ትቕልጥፍኒ ኣለኺ። እቡ ክትቅጥፊ፣ እቡ ለውጢ። ንስኻ ደኣ ትዱንጊ ከይትኸውን። ህዋእ። በል እስከ ኤርምያስ ዝበሃል መን ክብል? ኪድ መስሓቕ። ቻይ መዓት እዩ ወደይ። ኣንቲ መን ከምዚ ገይሩ ዝለዋወጠክኒ ኣሎ? ኣነ እኮ ካብ ቀደመይ ከምዚ እየ ነይረ። ደይ ስለ ዘይተስተብህለለይ ነበርካ እዩ። ግዜ ከም ዝተተኾንዳ ኣብ ሓንሳብ ንቕመጥ ደይንህሉ? ዋ። ኣይተረድኣንን። ሓንሳብ ምጽናሕልኪ። መዓስ ኢና ሕጂ ሻሂ ንሰቲ ነዚ ኩሉ ለውጢ? ግድን ኢና ሻሂ ክንሰቲ። ዝቐልል ኣብ ዝጠዓመካ። ዓይና ወላ ሕጂ ጥዕመኒ። ሕጅስ ኖ። ናይ ምዝዋር መኪና ክላስ ኣለኒ፣ ናብኡ እየ ዝኸይድ ዘለኹ። እሞ ደሓን ጽባሕ። ጽባሕ፣ ጽባሕ። ጽባሕ ከማን ሾፒን ኣለኒ። እዎ፣ እዎ። እዚኣ ትዕደካ እያ ብሮ። ማለት ከምዚ ዓይነት ኣዋልድ ንእሽተይ ክብድ ይብላ እየ ዳሓት። እስኪ ንቐጽል። ሉሉለመን ግዝእለይ ኦር ጀበና ክትስበር እያ። ወዲኺ? በል ሕራይ እታ ጀበና ሕራይ ገዛልኪ ማለት እዩ። ጀበና ክትሰብሪ። ዋ። ሓቢርኩም ምሳይ ዕበዱ። እዚኣ ዕበዱ ይኾን፣ እዚኣ ሓቢርኩም ምሳይ ሙቱ እያ። ወይ ጉድ። እሺ፣ ንቐጽል እስኪ። 24። 24 ምሽ ዶ? ኣነ ኣረጊት ክስኺ፣ ኣረጊት። ኣይ ዘይትወልዲ። ሕጂ ኣብቲ ናይ ምንታይ ዘይትወልዲ ዝበልክኒ፣ ቀዳማይ ነገር ኣነ ከም ሰገን ኣዛርብኒ። ውላድ ኣይኮነን ጠፊእኒ። ንኽወልድ ኣይጸገመንን። ግን ክንደይ ጽቡቕን ሕማቕን ኣብ ጽርግያ ብደቂ ሰባት ትመሃር ኢኻ። ወሊደን ደቀ ምጉሓፋ፣ ወሊደን ብዙሕ ነገራት ኣሎ፣ ተረዲእኪ? ሰብኣይ ኣይኮንኩን ስኢነ። ናብ እንደ ደኣ ኣለ ስድራ ቤት ኣለ። ሰገን። ሓንቲ ሸዓ ሰገን ኢለኺ፣ ሰገን እዚ ትብልዮ ዘለኽስ እንድዕር ወሊድካሲ እንድዕር መዕበይ ሓንቲ ሸዓ ይብለኩ ኣለኹ። ደዊሎምላ። ስምዒ እንዶ ዕምበባ። ዕምበባ። ኣላ ተዛርባ ዶ ዋላ ኣይተዛርባ ንኽንኣፍን ኣላ፣ ኣላ ኣይተደወላ። ናይ ቴሌፎን ደውሉ ጸንሑ። ተዛርባ እንዲኺ? ተዛረቢ። ተዛርባኒ ዲኽን? ተዛረቢ። ኦኬ። ሕጂ እንታይ ኢለክን መስለክን? ኣነ ውላ ኣብ ነብሰይ ክርእዮ ከለኹ ተረዲእኪ፣ ኣነ ብዓለም ተወሊደ ምሽ ዶኒ? ሓንቲ ኣደይ ኣዕብያትኒ፣ ሓንቲ ኣደይ ኣዕብያትኒ ማለት እዩ። እቲ ሽግር ናይ ገዛይ ብዙሕ ነገራት ርእየ። ውላድ ጥዑም እዩ ብዓለም። በይንኻ ትዕብዮ ዘይኮነሲ፣ ውላድ ናይ ኣቦ ክህልዎ ኣለዎ እቲ ቆልዓ። ወሊድካ ንእሽተይ ኣይኮንኩን ኣነ። ብዙሕን ጽቡቕን ስጋዕ ዝረኣኹ፣ ውላደይ ወሊደ ምስ ሰብኣየይ ተባኢሰ፣ እቲ ውላድ በይኑ ዝዓቢ ተኾይኑ፣ እዚ ይጠፍኣኒ ንዓይ። ግን ጥዒት ኣደ ክኸውን ኣብቲ ዋላ ዝለዓለ ዕድመ ይኺ ስጋዕ ዋላ 28 ዓመት ይኹን እዝጋብሄር እቲ ንዓይ ዝበለ ስጋዕ ዝሰደለይ ይብለኩ ኣለኹ። ዋላ ከመይ ክልተ ቆልዑት ወሊደ ዘይጸንሕ ይብለኩ ኣለኹ ብዛ ዓለም ተረዲእኪ። ኣነ መንእሰይ ማይ ዝመስል መንእሰይ ጠፊእኒ ኣይኮነን፣ ሰብኣይ ክሕዝ፣ ውላድ ክወልድ፣ ያዕኒ ይርድኣኪ እዩ። ኣብዚ ግዜ ስደት ካብ ዝመጽእ ንእሽተይ ኣይኮንኩን ኣነ። ኩሉ ተማሂረ እየ፣ ርእየ እየ። ተረዲእኪ? ኩሉ ነገራትሲ ርእየ እየ። ብዓይነይ ርእየ፣ ብዙሕን ሕማቕን ርእየ። ኣብዚ ኤውሮጳ መጽየን ዘይጠዓመን ኣሎ። ኣብ ኤርትራ እውን ከምኡ ብዙሕ ርእየ። ግን ኣነ ከም ሰገን ንኽወልድ፣ ኣደ ንኽኸውን፣ ናይ ዓለም ናብራ ኩሉ ክፈልጦ ተኾይነ፣ ናይ ሰብኣየይ ቅቡል፣ ሓላፍነት ናይ ደቀይ ክወስድ ተኾይነ፣ ስድራ ቤተይ ንኽሕጎሱ ኣበየናይ ደረጃ። እስኪ ናብቲ መጨረሻ ቪድዮና ክኾን እስኪ ሓደ ሓደ ቪድዮታት ኣለዉ እስኪ ኣብዚ ርኢና ንመለስ ኣሕዋት። ደሓን ዶ? ሎማዓንቲ ነቶም ተማረሩ። ይርደእኒ እዩ ሓወይ ኣብ ዕዳ ከም ዝኣተኻ። ይርደእኒ እዩ ሓፍተይ ልብኺ ከም ዝተሰበርኪ። ይርደእኒ እዩ ሓወይ ኣብ ወልፍታት ከም ዝተዓቖብካ። ይርደእኒ እዩ ሓፍተይ ተስፋ ከም ዝቖረጽኪ። ደቂ ሰባት ስለ ዝኾንና ሽግር ከጓንፉና ናይ ግድን እዩ። ሽግር እኮ መቐረት ህይወትና እዩ። ኣብዛ ዓለም ሽግር ተዘይህሉ ነይሩ ዕዉት ሰብ ኣይምተረኸበን። ሽግር ክተስተማቕር ተኽኢልካ መዓር ቀሊል እዩ ንዓኻ። ኣይተማርር። ውሽጥኻ ተስፋ ምልኣዮ። እዚ ኣጋጢምካ ዘሎ ሽግር ክትፈትሖ ከም ትኽእል እመን። ምኽንያቱ ዝሓለፈ ሽግር ከጓንፈካ ከሎ ንስኻ ኢኻ ፈቲሕካ። ሕጂ እውን ንስኻ ክትፈትሖ ከም ትኽእል እመን። ከምቲ ነቲ ዘለዎ ክውስኾ እዩ፣ ነቲ ዘይብሉ ክውሰዶ እዩ ዝበሃል፣ ኣመስግን ክወሃበካ። ተማርር ተለኻ ግን ክውሰደካ ምዃኑ ክትፈልጥ ኣለካ። ነብረኪ ነዛ ዓለም። ኣነ I wish I could ask you questions ገለ ግን we'll do it in private. I'll do all I can to help. And trust me, tomorrow is another day, Silvana. Trust me. ጽባሕ ካልእ መዓልቲ እያ። ንሕና ኣይመስለናን እዩ ሎሚ ክንሓስቦ ከለና፣ ግን ጽባሕ ካልእ መዓልቲ እያ። ኩሉ ግዜ። ኣብዚ ሶሻል ሜድያ ዘለኹም ሰባት ከኣ ከምኡ ክትብሉ ፈትኖ ንሓውኹም፣ ጽባሕ ካልእ መዓልቲ ምዃና። ምኽንያቱ ኢልቤ፣ እታ ዝገበርኩ ኩሉ ዩዝ ገይረ ናብ ኢመርጀንሲ። So, I don't know እንታይ ከም ዝበልዕ። ገንዘብ ረንት ክኸፍል ኣይከኣልኩን፣ ክኸፍል ኣይክእልን እየ። ሕጂ ትመጽእ ዘላ ስራሕ ክጅምር ደልየ፣ ስራሕ ክጅምር ኣይከኣልኩን። ዶኪመንተይ ሒዝዎ እቲ ሰብኣይ፣ እቲ ሰብኣይ እንተኢለኩም፣ እቲ ዝወለደኒ ዶኪመንተይ ሒዝዎ ክሰርሖ ኣይክእልን። ብፖሊስ ገይረ፣ ፖሊስ ገይረ ምፅአዮ። መዓስ እዩ? ክልተ መዓልቲ ይገብር። ፖሊስ ከይደ፣ ፖሊስ ሓጊዝኒ ዶኪመንት ከምፅእ። ስራሕ ረኺበ ነይረ፣ ስራሕ ክጅምር፣ ስራሕ because ሰሪሐ ነይረ። ስለ ዝሓመምኩ ግን፣ ሆስፒታል ሸውዓተ መዓልቲ ስለ ዝኣተኹ ግን፣ ሪዛይን ገይረ። ብስራሕ ኣብኒ። ዶኪመንተይ ኣብ በጃኹም ሃብኒ ኢለዮም ነቶም ዝወለዱኒ። በጃኹም ዶኪመንተይ ኣለኒ ኣሎ፣ ስራሕ ክጅምር እንተኾይነ፣ ፓስፖርተይ፣ ሶሻል ሴኩሪቲይ፣ ኩሉ ነገረይ፣ ብዘይ ዶኪመንተይ ክሰርሕ ኣይክእልን ኢለዮም። ብስራሕ ኣብዮምኒ። ምሃብ ኣብዮምኒ፣ ፖሊስ ሒዘ፣ ፖሊስ ሒዘ ብሓይሊ ሂብኒ። ብኸምኡ። Now I need help፣ ሓግዙኒ። ሓግዙኒ። በቃ። መን ከኣ እቲ ደሊ ናይ ዝሕግዙታት ሰባት? ካልእ ከኣ ኣሎ፣ ዶኪመንት ኣሎ፣ ካልእ ሎየር ኣለኒ ኣሎ፣ ኮርት ከይደ ነይረ። ኣብ መን እዩ ዝሕግዝ? ዝሕግዝ ሰባት መን እዮም? ኣበይ ናይ ኤርትራን ዝለዎ ናይ ሓበሻታት ዝሕግዙ ኣበይ ኣለዉ? ሓደ ሓገዝ ክግበሩ ትሕግዙ እንተኾንኩም ሓገዝ ኣድልየኒ ኣሎ ኣነ። ተሰኪፈ እንደ ግን don't matter፣ ሓገዝ ኣድልየኒ ኣሎ። ወላ ሓደ የብለይን። ጠፊኡኒ ኣሎ እንታይ ከም ዝገብር። ነብሰይ ካብ ትፈልጥ ጥራይ እየ። ኖ፣ ኖ፣ ኖ። እዚ ከምኡ ዝበሃል ድማ የለን። ሓደ ኣለኹ። እንተ ሞተ ንሱ ቀቲሉኒ ኣሎ፣ ኣነ ናብዚ ኣትየ ኣለኹ። ሓደ በቃ እዚኣ ክብለኩም መፅእ ኣለኹ። እሞ ሞት ሲ መፍትሒ ኣይኮነን። እዚ ትርእዮ ዘለኺ ህይወት ሲ ፅባሕ ንግሆ ካሊእ ኮይኑ ክመፀኪ እዩ። እንታይ ዘይኮነ? Why not? I rest. ረስት እገብር። የዕርፍ። የዕርፍ ግን እንታይ ሕጂ የዕርፍ። ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል ሰብስክራይብ ምግባር ኣይትርስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።